ومنفس قدوس أحدو أملاخنا خمسئيو قناخ سلاحيلو أيكونن زمسئ وقدميو زبالع حوي ألو وبولا نفاسوين يخبو السون هزبو فردم كلو مسكر بخانوو نسماين مدرن يسوعوم مزمور 5 صدي سلست حمشاي سنبت أبي صوم دبر زيت باصاوع قدوس ياريد زا حمشيتي سنبت دبر زيت تبهيلات سواع دبر زيت مالت حادي خبتم عبيت قوتات أب قدس هاجر إسرائيل زركب كوينو كاب كتما يروساليم بشانه مبراق دما يركب ويتانان مرحنينان إيسوس كريستوس نقدسان هواريات ناي مصاتو ملكت زنقرلو عبقزي عرقتوون كفانوهم كلو ندق مزامرتو زتقلصلو قدوس سفرائيو قدست بيت كريستيان بزعلت زي تمهرو تمرتي بزعبا مصات ناي ويتانان مرحنينان إيسوس كريستوس إيو ወንጌላው ቅዱስ ማቴዎስ ጻሐፎ ምዕራፍ 24 ካፍ 1 ክሳብ 36 ናይ ዝዕለት እዚ ማኣዲ ወንጌል እዩ ኣብ ደብረ ዘይት ተቐሚጡ ከሎ ደቂ መዛሙርቱ ብሕቲሎም ናይ ምምጻእኻን ናይ ህልቀት ዓለምን ምልክቱ እንታይ እዩ እስከ ንገረና እናበሉ ሓተትዎ ኢየሱስ ከ ከምዚ በሎም ሓደ እኳ ኸይስሕተኩም ተጠንቀቑ ኣነ ክርስቶስ እየ እናበሉ ብዙሓት ብስመይ ክመጹ እዮም ብዙሓት እውን ከስሕቱ እዮም ውግእን ወረ ውግእን ክትሰምዑ ኢኹም ኣስተውዕሉ ኣይትሰንብዱ እዚ ኩሉ ብግድን ክኸውን እዩ እንተኾነ መወዳእታ ሽዑ ኣይኮነን ህዝቢ ኣብ ልዕሊ ህዝቢ መንግስቲ እውን ኣብ ልዕሊ መንግስቲ ክለዓል እዩ كل بوتاتات كأ رهابن قطقاط مدرن كخون እዩ እዚ ኩሉ መጀመርታ ቅልውላው እዩ ከም ዝኽብል ዛዕባ ምልክት ህልቀት ዓለም ነገሮም ስለዚ ድማ ሰለስቱ ምዕት ኣብ ጸሎተ ሃይማኖት ንህያዋንን ንሙታንን ክፈርድ ዳግም ክመጽኡ ኢሎም መስኪሮም ኣብዚ ዳግም ምጽኣቱ بألاف ملائكتي تعجبون كل خكم جورو كمتي قاسان باقعين نطالن زفلاليين قويتانان مدحانينان إيسوس كريستوس دما نصادقان بيمانو نحطان دما بصقامو فلاليو كقموم إيو مستوم بيمانو زقمو هيوان قدسان يقمنا بحقي نزي هبنا زل غزين بيمانو زقوم قبري نسحا ቅዱስ ጎን ክቡር ደሙን በመቅባል ጾም ጸሎትና ዘውተርና ናቤቱ በመኻት ትእዛዛቱ በመሕላው ካብቲ ንሰይጣንን ንሰራዊቱን ዝተዳለወ ናይ ዘለዓለም ሓዊ ክንድሕን ብምሕረቱ ይጠምተና እዚኡ ድማ ልበ ኣምላክ ቅዱስ ዳዊት ኣብ መዝሙር 50 ፍቅዲ 3 ኣምላኽና ክመጽእ እዩ ግናኸ ሰላሒሉ ኣይኮነን ዝመጽእ ኣብ ቅድሚኡ ዝባላዕ ሓዊ ኣሎ ህበቡላ ንፋስ እውን ይኸቦ ዝብለና ወእግዚአብሔር አምላክ ቅድመ ምምጽኡ ካብቲ ሒዝናዮ ዘለና ጎደና ኃጢአት መንገዲ ጸጋም መታን ክንእለ ብዙሕ ምልክታት ይህበና ኣሎ እዚ ምልክታት እዚ ድማ ንሕና ምእንቲ ካብቲ ዘለናዮ ጎደና ኃጢአት ወፂና ምስኡ ክንዕረቕ እዩ ኩሉ እቲ ትንቢታት ናይ ምምጻእ ጎይታናን መድሓኒናን ኢየሱስ ክርስቶስ ብዓይንና ንሪኦ ብእዝንና እውን ንሰምዖ ከም ዘለና ስድራ እግዚአብሔር
ነዚ ምልክታት ናይ ምጽአት ጐይታናን መድኃኒናን ኢየሱስ ክርስቶስ ርኢና ሸለል ኢልና ዘይኮንና ክንሓልፎ ዝግባእ ካብቲ ደቂስናሉ ዘለና ተባራቢርና ነቲ ምስ ኣምላኽ ከይንዕረቕ ከም መንደቕ ኮይኑ ዓጊትና ዘሎ ኃጢኣት ብንስሓ ኣጽሪና ክንጸንሕ እዩ ዝግባእ። ወንጌል ማቴዎስ ምዕራፍ 24 ፍቕዲ 42 ንባርከስ ጐይታኹም በየነይቲ መዓልቲ ከም ዝመጽእ ኣይትፈልጡን ኢኹም እሞ ንቑሑ ይብለና። ስለዚ ስድራ እግዚኣብሔር እዚ ጊዜ እዚ ንድቅሰሉ ንዘናጋዓሉ ዘይኮነ ንነቕሓሉ ንጽልየሉ ንጾመሉ ንፋቐረሉ ናብ ቤተ ኣምላኽ ንምለሰሉ ጊዜ እዩ ክኸውን ዝግባእ። ጾምን ጸሎትን እናዘውተርና በቓል ኣምላኽ እናተጻናናዕና ንእግዚኣብሔር ኣምላኽ ክንጽበዮ ይግባአና። ሐዋርያ ቅዱስ ጳውሎስ ናብ ሰብ ኤፌሶን ምዕራፍ 5 ፍቕዲ 14 ኣታ ደቂስካ ዘለኻ ተባራበር ካብ ሙታን እውን ተንሥእ ይብል። ንቑሓት ክንከውን ዘስተውዕል ዓይኒ ልቦና ይዓድለና። ኣሜን። ኦ ጐይታ ንኣና ንክርስቲያን ህዝብኻ እዚ ዝበልን ዝጠፍእን ዓለም ኣይኮነን እንታይ ደኣ ነቲ ዝመጽእ ኢና ተስፋ እንገብር እንጽበን ዘለና። ንስኻ ሰማይን ምድርን ክሓልፍ እዩ ቃለይ ግን ኣይክሓልፍን እዩ ስለ ዝበልካ ካልኣይ እውን 3 ጊዜ ምንፋሕ መለኸት ክኸውን እዩ። ንሱ ድማ ናይ ሙታት መንቅሒ እዩ ስለ ዝበልካ በመጀመርታ ምንፋሕ መለኸት ክሳዕ ወሰን ዓለም ዝተዘርወ ኣካል ሥጋ ክእከብ እዩ። ኣብ ላዕሊ ዘሎን ኣብ ታሕቲ ዘሎን ኣብ ባሕሪ ዘሎን ኣብ የብሲ ዘሎን ኣብ ከርሲ ኣራዊት ዘሎን በበይኑ ዓይነት ሞት ዝበለየን ዝማእሰነን ኣብ ምድሪ ዝወደቐ ቅርፍራፍ ሥጋን ናብቲ ናይ ጥንቲ ቦትኡ ክእከብ እዩ። ኣብ ካልኣይ ምንፋሕ ቀርኒ ድማ ኣዕጽምቲ ምስ ሥጋን ደምን ክላገብ እዩ። ሽዑ ዘይምንቅስቓስን ምውስዋስን ክሳዕ ግዚኡ ፍጹም በድኒ ክኸውን እዩ። ኣብ ሳልሳይ ምንፋሕ መለኸት ከኣ ሙታን ከም ቅጽበት ዓይኒ ክትንስኡ እዮም። ጻድቃንን ሓጥኣንን ብኩሉ ዘመን ሕይወቶም ዝገበርዎ ጽቡቕ ኮነ ክፉእ ካብ ምድሪ ዝሰዓቦም መምግባሮም ጸይሮም ክትንስኡ እዮም። ንጻድቃን ብየማንካ ንሓጥኣን ከኣ ብጸጋምካ ከተቕሞም ኢኻ። ነቶም ዝሓረኻዮም ድማ በቓል ምስጋና ኣቱምነይ ኣቦይ ብሩኻት ጠምየ ኣብልዒኹምኒ ጸምየ ኣስቲኹምኒ ጋሻ ኮይነውን ኣሕዲርኩምኒ ዓሪቐ ኸዲንኩምኒ ሓሚመ በጺሕኹምኒ ተኣሲረውን መጺኹም በጺሕኹምኒ ኢኹም እሞ ዓለም ከይተፈጥረ ዝተዳለወልኩም መንግሥተ ሰማያት ክትወርሱ ንዑ ኢልካ ከተመጉሶም ኢኻ። ብድሕሪ ዚ ኸዓ ናብ ጸጋምካ ተመሊስካ ንሓጥኣን በቓል ወቐሳ ኣቶም ርጉማት ጠምየ ኣየብልዓኹምንን ጸምየ ኣየስተኹምንን ጋሻ ኾይነ ኣይሕደርኩምንን ዓሪቐ ኣይከደንኩምንን ሓሚመ ኣይበጻሕኩምንን ተኣሲረ መጺኾም ኣይሓተትኩምንን እሞ ኻባይ ረሓቑ ንሰይጣንን ንሰራዊቱን ናብ ዝተዳለወ ሓዊ ኺዱ እናበልካ ክትቀጽዖም ኢኻ። ሽዑ ዓመፅን ምትላልን ዝዛረብ ዝነበረ ኹሉ ኣፍን ልሳንን ክዕጾ እዩ። ሽዑ ሓዘን ይኸውን ግናኸ ዘይጠቅም ሓዘን እዩ። ሽዑ ብኽያት ይኸውን ግናኸ ዘይጠቅም ብኽያት እዩ። ሽዑ ኣውያት ይኸውን ግናኸ ዘይጠቅም ኣውያት እዩ። ሽዑ ገዓር ይኸውን ግናኸ ዘይጠቅም ገዓር እዩ። ሽዑ መወዳእታን መፈጸምታን ዘይብሉ ንብዓት ከም ማይ ክረምቲ ክውሕዝ እዩ። መሳጢ መብረቕን ዘሰንብድ ብልጭልጭታን ድምፂ ነጐድጓድን ሓያል መስመስታን ከኣ ናብኣቶም ክፍኖ እዩ። እዚ ኸዓ ዝስይፍን ዝቖራርጽን ዝፈላልን ብጽሒት ሓጥኣን እዩ። ሽዑ ምድሪ ዝተቐበለቶ ሕድሪ ክትመልስ እያ። ዓደ ኸዓ ኣውያት ጓላ እኳ ኣይክትሰምዕን እያ። ሽዑ ነፍሲ እውን ብኹሉ ዘመን ሕይወታ ዝገበረቶ ግብራ ክግለጽ እዩ። ሽዑ ክትምሕረናን ይቕረ ክትብለልናን በቲ ዝበልዓናዮ ሥጋኻን በቲ ዝሰተናዮ ደምካን ንምሕፀን ኣሎና እወ ንስኻ ሥጋይ ዝበልዐ ደመይ ዝሰተየ ናይ ዘላለም ሕይወት ኣለዎ ኢልካ ኢኻ። ካልኣይ ከኣ ንዕኻ ብምውላድ መመክሒትናን ኣዴናን እያ እሞ በዴኻ ድንግል ማርያም ንምሕፀን ኣሎና ንስኻ ስምኪ ዝጸውዐ ዝኽርኺ ዝገበረ ናይ ዘላለም ሕይወት ኣለዎ ኢልካ ኢኻ። ከምኡውን ንመላእኽቲ ብኣሕልቆም ንነቢያት ብትንቢቶም ንሃዋርያት ብስብከቶም ንካህናት ብስልጣኖም
ንሰማይታት ድማ ብደሞም ንወራዞትን ደናግልን መነኮሳትን ብትዕግስቶም ንምእመናንን ምእመናትን ብእምነቶም ንምሕፀን ኣሎና ኣሜን። እወሽዑ መሓረና እወሽዑ ራህራሃልና እወሽዑ ይቕረበለልና ንዝለኣኸ ንኣብ ምስጋና ይኹን ንዝተለኣኸ ንወልድ ምስጋና ይኹን ንመሕወይ መንፈስ ቅዱስ እውን ክብርን ምስጋናን ይኹን ምድራ እግዚአብሔር ኣብ የማኑ ምስ ቅዱሳን ዘቕውም ሰማያዊ መንግስቱ ዘውርስ ግብሪ ጽድቂ ክንገብር ልዑል ፈጣሪና ብምሕረቱ ቅድስቲ ድንግል ማርያም በኣማላድነታ ቅዱሳን ብረድኤቶምን ብጸሎቶምን ይደግፉና። እግዚአብሔር ምስ አእላፍ መላእኽቲ ተዓጅቡ ክመጽእ ከሎ ንሕና ድማ ምስ ቅዱሳኑ ሓቢርና ንምቕባሉ ኩሉ ግዜ ድልዋት ኮይንና ሕይወትና ብጾምን ብጸሎትን ቀዲስና ኃጢአትና በንስሐ ሐጺብና ኣብ ቤቱ ክንርከብ ቅዱስ ፍቃዱ ይኹነልና። ናይ ኣብ በረኸት ናይ ወልዲ ፍቕሪ ናይ መንፈስ ቅዱስ ሕብረትን ሓድነትን ምሳና ይኹን አሜን።